ስምዕኒ እንዶ እስኺ። ነዛ ገዛ ሰላማ ክዘርግላ ተበጊስኪ ሓቀይ? ዋ፣ ኣነ ግን እንታይ ስለ ዝገበርኩ ኢኻ ኣቲኻ ወጺኻ ትጨቃጨቀኒ ዘለኻ? ካብቲ ሕማቕ ተግባራትኪ እኮ፣ እቲ ብኣፍኪ ሕማቕ ትዛረብዮ እኮ እዩ ገዲዱ ዘሎ። እስሞ ጽንሓልና። ሓንቲ ሓቂ ክፈልጣ ዝደለኹ ኣሎ። ንምንታይ እዩ ክሳዕ ክንድዚ ምድዋል? ምስ መን ተደዋዊለ ርኢኻኒ? ተገምጢልኪ ኸኣ ንዓይ ትሓትኒ ኣለኺ? ኣነ ጥራይ ደይኮንኩን ቴሌፎንኪ ዝድውለላ ነይረ። ጆን ከኣ ቢዚ ገይርዋ። ንሀለ ኸኣ። ኣልዕልዮ። ኣይቅበላን። ኣልዕልዮ፣ ኣልዕልዮ። ኣብ ሕጂ በጺሕክስ ኣይቅበሎን እየ ክትብልኒ? ተቐበልዮ ጥራይ። ሕጂ ኸ እንታይ ክትብሊ? እዋ፣ ባዕልኻ ኣይኮንካን ዲኻ ተቐበል ኢልካኒ? ደሓን፣ ንሱ እሞ ጽናሓልና ኩሉ። ስለ ፍቕርና ኢለ ኩሉ ነገር ገድፎ እየ። ካባኺ ዝደልያ ግን ሓንቲ ሕቶ ክሓተኪ፣ ሓቂ ትምልስለይ። ሓቂ ተመሊስክለይ ጽቡቕ። ኩሉ ነገርና ናብ ቀደም ክምለስ እዩ። ከመይ ጌርካ ንዓይ ከምኡ ትጥርጥረኒ? ኣቲ ምጥርጣር ኣይኮነን እዚ። ብዓይነይ ዝሪኦ ዘለኹ ሓቂ እዩ። ሕጂ ወላ ሓንቲ ዘረባ ኣይደልን እየ። ክዳውንትኺ ጠርኒፍኪ በዚኣ ጌርኪ ትወጽለይ። ሳሚ፣ ኣነ ንዓይን ንዓኻን ዝጥዕም ኢለ እየ ኩሉ ነገር ክፍትኖ ጸኒሐ። ሓንቲ ነገር ከረጋግጸልካ ደሊ ግን ኣነ ንጽህቲ ሰብ ምዃነይ ጥራይ። ኣቲ ውጽለይ ጥራይ፣ ውጽለይ! ዝገበርኪ ጌርክስ ንዓይ ንጽህቲ እየ ትብልኒ? ውጽለይ! ዋ፣ ኣታ ሓወይ፣ እንታይ ኢኻ ክገብር ርኢኻኒ ንዓይ? ወላ ሓንቲ ዘረባ ክሰምዕ ኣይደልን እየ። በዚኣ ጌርኪ ትወጽለይ። ውጽለይ! ኣይወጽእን ኣታ! ካብ ጎደና ኣይኮንካን ኣሪኻኒ፣ ብሕጊ ብስነ ስርዓትን ኢኻ ኣምጺኻኒ፣ ብሕጊ ብስነ ስርዓትን ከኣ ተፋንወኒ። ጽቡቕ። ኣነ ቤተሰብኪ ከይሰምዑ ኢለ እየ። ክሳዕ ሽዑ ኣነ ምሳኺ ክቕመጥ ኣይደልን እየ። ምስ ሮቤል ዓርኪ ኪደ ክቕመጥ እየ። ንስኻ ክሳዕ ሽዑ ኣብዚ ጽንሒ። ኤሪ ሜድያ፣ ሜድያ፣ ኦሆ፣ ኤሪ ሜድያ፣ ሜድያ፣ ኤሪ ሜድያ። ኤሪ ሜድያ። ወተት ኮንካ ኢኻ ትርብሸኒ ዘለኻ። እንታይ ከ 10 ግዜ ማዕጾ ትኹሕኩሖ? ኳሕኩሑ እሞ ክኽፈተልኩም እዩ ዝበሃል። ሎምስ እምበኣር ለቢምካ ቃል ኣምላኽ ክትዛረብ ከኣ ጀሚርካ? ንስኺ እምበር ለቢምካ ተስተውዕሊ ጀሚርኪ። ነቶ ዶ ገዛ? ዘምጻእካ ኣብ ዝኾንካ ጥራሕ ወድኣለይ። መምጽኤ ደኣ ከመይ ጌረ ክርስዖ? ሳራ ስለ ዝኾንኪ ግን ኣነ ኸኣ ኣብርሃም እኾነልኪ። ንዝቓላት ደኣ እምበር ማስቲካ ቀይረዮ። ኣብርሃም ክትከውን ብቑዕ ኣይኮንካን ተበልኩኻስ? ነብርሃም ከም ትበልጾ እሞ ርግጸኛ እየ። ኣታ ኣርማ ናይ ሕማቓት ሰባት እኮ ኢኻ ንስኻ። መልሓስኪ ኣብ ኢደይ ተትኸውን ኣርሒቐ ምጓሓፍኩዋ። ኡፍ፣ ካባኻ ዝጽበዮ ኢኻ ተዛሪብካ። ዋ፣ ክኸደልኩ ዶ? ምምጻእኻ ተጣዒስካ ዶ? ይከኣል እዩ። ወይዘሮ ሜሪ ኸኣ ቡነን ቀራሪበን ጽበያኻ ከይህልዋ፣ ከይትድንጉየን። ሜሪ? ዋ። ሜሪ ደኣ ኣበይ ትፈልጥያ? ማለተይ ትፋለጣ ዲኽን? ኣብ ሞባይልካ ፈልጣ። ግድን እንተኾይኑ ክላለያ ግን ክላለያ እኽእል እየ። ሳሪ፣ ምሳይ ዝኾነ ዓይነት ርክብ የብላን። ከም ሰብ ግን ንፋለጥ ኢና በቃ። ስምዓኒ እንዶ፣ ንዓይ ኣብ ገዛ ዓጺኻ ደይኮንካን ምስኣ ከም ብተይ ክትዕንድር ዝሓደርካ? ሓሳዊ፣ ሓሳዊ፣ ሓሳዊ። ምስ ሳሚ ሓዲርካ ትብለኒ ንዓይ? ሳሪ፣ እቲ ሓቂ ክነግረኪ፣ ኣነ ነታ ጓል ኣይፈልጣን እየ። ሳሚ ሒዝዋ መጺኡ ግን ምሳና ማስያ። ሽዑ ከይነግረኪ ከይትኾሪ ኢለ። እዚ መኾሪኺ ተኾይኑ ግን ምስኣ ወላ ሓንቲ ዝገበርናዮ ነገር የለን። ኣንታ ሓወይ፣ ግበሮ ኣይትግበሮ ዝምልከተኒ ኣይኮነን ንዓይ። ኣነ ዝምልከተኒ ዶ ክዛረብ? ዋ፣ ጽቡቕ። ደይሱ ደልየ መጺአ ኣነ። ቀዳማይ ነገር፣ ንዓይ ምርካብ ግደፎ። ካልኣይ ከኣ ካብዚ ከባቢ ርሓቕ። እዋ፣ ኣነ እኳ ዝገርመኒ፣ ካብ መሰንገሊ ተፈጠርኪ ሄዋንስ፣ ንዓይ ኣገልጋሊ ክትኾኒ ተፈጠርክስ ከምዚ ኢለ ክልምነኪ። ዋታ ከማኻን ወዲ ከማኻን ስረ ተኸዲኖምስ ደቂ ኣዳም ድዮም ክበሃሉ? ንዓኻ እኮ ወላ ሓንቲ፣ ወላ ሓንቲ እኳ እዩ መቑጸሪ ዘይብልካ። ባዶ እኳ ኢኻ እስኻ፣ ባዶ። ድላይኪ ተዛሪብኪ ምሽ? ትዕብተኛ። ዕድልኪ ግዳ ትጥቀምሉ። እዚ ኣጋጢሙኪ ዘሎ ዕድል ኣብ ውሑዳት ደቂ ኣንስትዮ እዩ ዘጋጥም። ዕድልኪ ተትጥቀምሉ ግን ዝያዳ ንዓኺ ምሓሸኪ። ስምዓኒ እንዶ፣ ጌና ኣብ ሓዳር ከይኣተና ክንድዚ ትዕቢት ዘርኣኻንስ፣ ኣብ ሓዳር ምስ ኣእተኻኒ እንታይ ክትገብረኒ ኢኻ? ኣብ ትሕቴኻ ምስ ኣእተኻንስ እንታይ ኢኻ ክትገብረኒ? ሓደ ባህርያዊ ነገር ኣሎ። ሓንቲ ጓል ኣንስተይቲ ኣብ ትሕቲ ወዲ ተባዕታይ ምዃና። ነዚ ኸኣ ትኽሕዶ ኢለ ኣይሓስብን እየ። በቲ ዓማጺ ተግባራትኩም ስለ ትዕምጹና ዲኹም? ጓል እኳ ድኽምቲ ፍጥረት እያ። እሞ ኣነስ ተረካቢት ኣይኮንኩን? ኣነ ርግጸኛ እየ፣ እዚ ዝዛረብዮ ዘለኺ ካብ ልብኺ ከም ዘይምዃኑ። እዋ፣ ናይ ነብስኺ ዘይገበርክስ ናይዚ ከተማ፣ ናይ ኣዲስ ኣበባ ከንቲባ ገይሮምኺ እዮም መስለኒ። ከንቲባ ተዝኸውን ነይረ እሞ ጌና ካብ ኤርፖርት ምመለስኩኻ ነይረ። ከምዚ ከማኻ ብትዕቢት ዝተባዕጡ ነዛ ዓለም ወላ ሓንቲ ኣየድልዮምን። ዋ፣ ዋ፣ ሕጂ ኸኣ ካብ ዓለም ክትኣልይኒ ደሊኺ? ኣበይ እሞ? ዋ፣ እዛ ሓብተይ፣ ሕጅስ ንፈጣሪ እምበኣር ክትፍትንዮ ጀሚርኪ። እሞ ንዓ በል ገዛ ኣቶ። ኤይ፣ ስቕ ደኣ ጸጊብኪ እንዲኺ። ከርእየኪ እየ መን ምዃነይ። ስምዓኒ እንዶ ሮባ ሓወይ። ኣቤት ሜሪ። ክሓተካ እንዶ። ካባና ወጻኢ ግን ክኸውን የብሉን። ብዛዕባ ጆን እምበር። ከይትሓርቂ ኢለ ሕራይ ክብለኪ እየ። ሮቢ ግን ስለምንታይ ኢኻ ብዛዕባ ጆን ክለዓል ከሎ ትሓርቕ? ኣነ ከም ዘፍቅሮ እንዳፈለጥካ? ኣነ ከም ዘፍቅረኪ እሱ ከም ዘየፍቅረኪ ግን እፈልጥ። ስለምንታይ ኢኺ እሱ ብጽልኣትኪ ጣዕ ኢሉ ከሎ 10 ግዜ ሽሙ ተልዕልዮ? ክብሪ ሰብ ከይብልኪ እንድዩ። እስኻ ደኣ ኮነ ኢልካ እንዲኻ ንዓይ ከይተሐጉስ። ፈቲኻ ጸሊእካ ግን ምስ ጆን እየ ክውዳእ ሕራይ? ኣሃ፣ ምርኻብ ክትውድኡ ዶ? ሮቤል፣ እዚ ኩሉ ዝገብሮ ዘሎ እኮ ካብ ልቡ ኣይኮነን። ዘይብገለ ሓሪቑ ስለ ዝጸንሐ እዩ። የዒንትኺ ተዓሚተንስ የዒንተይ ከማን ክትዕምት እየን ትሓስቢ ኣለኺ። ናይ ብሓቂ ዘፍቀረ ዕዉር እዩ ክበሃል። ሕራይ እስኪ ሮቢ፣ ምሳኻስ ጀመርና። ከመይ ኢልና ኢና ክንነብር? ኣነ እኮ ንዝር ንዓንድር ኣይኮንኩን ዝብለኪ ዘለኹ። ኣብ ምዉቕ ቤትና ሓድሽ ፍቕሪ ንጀምር እየ ዝብለኪ ዘለኹ። ክልቴና ምህላው እኹል ኣይኮነን። ብሓንሳብ ክንነብር ተኾይንና እኮ መውጽኢ ሓዳር፣ ገንዘብ፣ ገለ ብዙሕ ነገር እኮ እዩ ከድልየና። ንሱ ደኣ እሞ ተሓጋጊዝና ንሓልፎ። ስምዓኒ፣ ኣነ ሓዳር እንድሕር ገይረ ሰብኣይ ኣለዋ ኢሎም ኣሕዋተይ ክሰዱለይ ኣይክእሉን እዮም። ንዓኻ እውን ከምኡ፣ ርግጸኛ እየ ንክልቴና ዝኸውን ክሰዱልካ ኣይክእሉን እዮም። እሞ እንታይ? ብሰንኪ ገንዘብ ፍቕርና ንከስሮ? ሮቢ፣ ኣነ እኮ እንተኾነ ኢለ እየ ከረድኣካ ጸኒሐ። እስኻ ግን ብኹሉ ምርዳእ ኣቢኻኒ። በጃኻ ንግደፎ፣ ከምዚ ዓይነት ምዕላል ንግደፎ፣ በጃኻ ግደፈኒ። ሜሪ፣ ዋላ እምቢ በልኒ ኣብዚ ከተማ ክሳብ ዘለኹ ኣነ ተስፋ ኣይቆርጽን እየ። ካብዚ ክፉእ ተግባራት ጆን ግን ክፈልየኪ እዩ ዘለኒ። ሮቢ፣ ምስ ጆን ጀሚርናስ ነብሰይ ሂበዮ እንዳበልኩ። ኣነ እኮ ልብኺ እዩ ዘለኒ ሜሪ። ሮቤል፣ ብጥዕናኻ ኣለኻ? ኣይትጠራጠሪ። ኦፋ፣ በቃ ግደፈኒ በጃኻ ኢለካ ካልእ ነዕልል። ዋ ስምዕኒ እንዶ፣ ካብ ሕጂ ኣትሒዙ ከምዚ ዝገበረስ ምስ ከደ ክምለስ ኢልኪ ትሓስቢ? እዋ ሮቤል፣ ስለምንታይ ኢኻ ግን ካብኡ ክትፈልየኒ ትሓስብ ዘለኻ? ቀዳማይ፣ ንዓይ ኢልኪ ኢኺ ተፈጢርኪ። ካልኣይ ከኣ ንሱ እኮ ምሳኺ የለን። ሮቤል፣ ክልቲኡ ሓሳብካ ጌጋ እዩ ዘሎ። ኣነ እኮ ሓጎስኪ የሐጉሰኒ፣ ኣብ ሕማቕክን ጽቡቕን ክህሉ እዩ ደስ ዝብለኒ። ንስኺ ግን ነዚ ገዲፍኪ ኣብ ሰማይ ዘሎ ተዘይረከብክዎ ትብሊ? እዚ ሰብ ተዘይርእየኪ እኮ ተጸሊላ ምበለኪ ነይሩ። ኣነ ግን ነዚ ኩሉ ተጻዊረ ናብ ልብኺ ክመልሰኪ እየ። በቃ ረቢ ሓወይ፣ ንግደፎ። ካልእ ነዕልል። ሜሪ፣ ብዛዕባ እንታይ ኢና ክነዕልል? ንሕና ክንሓሞ ዝግበአናስ ብዛዕባ ካልእ ሰብ ከነዕልል? ውይ፣ ኣታ ሮቤል፣ እንታይ ኢኻ እስኻ? ደዊልካ ንጆን ግደፍዮ፣ መጺኻ ንጆን ግደፍዮ። ኦፋ፣ በጃኻ ግደፈኒ፣ ግደፈኒ። ሜሪ፣ ንሱ እኮ መደቡ ንመርዓ ኢሉ እዩ መጺኡ። መን ንዓኺ ኢልኪ? እንታይ ደኣ፣ ምስ መን ደኣ? ካልእ ዓርኪ ኣላቶ። ምስኣ ክውድብ እዩ ኸኣ መደባቱ። እዚ እሞ ንኽልቴና ምፍልላይ ኢልካ ዝተሓስበ ሓሳብ እዩ። ሜሪ፣ ፈቲኺ ጸሊእኪ ኣነ ክገብሮ ዝግበኣኒ ነገር እገብር ኣለኹ። ኪኖዚ ንዓኺ እዩ ዝምልከት። ዓይነት ናይ ሃፍቲ ክንፅቡቕ። ሮቤል፣ ዘረባ ግበር ትፈርድ ከመይ ትኸይድ ኣለኻ? ጆኒ። ኣቲ ሚልካ እንታይ ደኣ ኮንኪ? እንታይ ኮንኪ? እንታይ ኣጋጢሙ ክንዲ ዝነብዓ ደኣ? ኣታ ጆን ሓወይ፣ ሳሚ እንድዩ ንፈላለ ዝብለኒ ዘሎ። እንታይ ንፈላለ ማለት? እንዳ በቃ እንታይ እሞ ክብለ፣ ንፈላለ ይብለኒ ኣሎ። እዋ፣ እንታይ ኮይነ ኢሉ? እንዴ፣ እዚ ርክብና ደኣ ከይከውን። ከምኡ ኢሉ እዩ? መስለኒ። እዘን ኣዋልድ ከኣ ሰብ ኣይትመርጻን ኢኽን። ምስ በዓል ሳሚ ከመይ ጌርካ ክንበር? ምስ በዓል ሳሚ እኮ ሓዳር ግበር ኣይክእልን እዩ። ጆን፣ ኣነ ንስኻ እንታይ ዝገበርናዮ ነገር ዶ ኣለና እዩ? እንታይ ገበርናስ? እንታይ ጸገም ኣለዎ ድዩ? ጆን፣ ንምንታይ ኢኻ ከምኡ ትብል ዘለኻ? እዚኢታት እኮ እዩ ጠንቂ መፋትሒ ዝኸውን ዘሎ። ኣነ ኸኣ ተገላጊልኪ እብለኪ ኣለኹ። ካብ ሳሚ ምፍላይ ከኣ ኣነ ኣይጸልኦን እየ። ዋእ፣ እሞ ከመይ ገይረ ገዲፈዮ ክኸይድ? ስምዕኒ ሚልካ፣ ኣነ ልክዕ ናብዛ ሃገር ምስ ተመለስኩ ከይወዓልኩ ከይሓደርኩ ክወስደኪ እየ። እስኺ ጥራሕ ማዕረ ክንድዚ ትጨነቒ። ጆን ሓወይ፣ ኖ፣ ኖ፣ ክኸብደኒ እዩ። ዋእ፣ ናይ ነብስኺ ዘይትገብሪ። ስምዕኒ፣ ክንደይ ሻዕ ኢኺ ምስኡ ክትጨቃጨቂ ከምሳት ዳበልኪ ገለ። ዋእ፣ ሕሰብዮ እባ። ክንደይ ስድራ ድያ ትጽበየኪ ዘላ ኣፋ ኣቢላ? እቲ ምፍላይ ተኾነ ኸኣ፣ እሱ መሪጽዎ እምበር፣ ንስኺ እንታይ ዘይገበርኪ? እንድዒ እታ ጆን ሓወይ፣ ሕጂ ዘምጽኦ ሓድሽ ባህሪ እኮ እዩ። መዝሚዝኪ፣ ምስኪን ስለ ዝኾንኪ። ንስኺ ኸኣ ኡፍ ኣብዚሕክሉ። ኣታ ንሳ እንዲና እሞ ካብ ኣዴታትና ወሪስና። እሞ እሱ ኸኣ ናይ ኣቦታቱ ይወረሰ። ንዓኺ ዝሓሸ ምርጫ ግን ምስኡ ምፍላይ ጥራሕ። ኣኽ፣ ሓዳር ሕዳር እባ። ዓመተ ዕለት እኮ እዩ ተደምሲሱ። ሚኩ፣ እስኺ ጥራሕ ኩሉ ነገር ኣብ ውሽጥኺ ግበርዮ እምበር፣ I will promise፣ እዚ ምውጻእ ናባይ ግደፍዮ። ኣታ ጆን እሞ ንፈላለይ እኮ ዝብል ዘሎ። ስምዕኒ፣ እስኺ ናብ ንቡር ሓዳርኪ ተመለሲ። ኣነ ንስኺ ርክብና ካብ ብሕቡእ ይኹን። ኪኑ ዝሓለፈ ግን ኩሉ ብውሽጢ ጉዳይ ኣነ። እሞ ብሕቡእ ምርኻብ ዳዳ ከይሰምዕ? ደሓን፣ እንታይ ጸገም ኣሎ? ኣነ ተጋጊልኪ ትምለስዮ። እዚ ናተይ ጸራ ሳሚ ከግጥሞ። ደሓን፣ ደሓን፣ ኩሉ ናባይ ግደፍዮ። ኣብ ስድራ ተበጺሑ ግን እኮ ብጣዕሚ እዩ ከቢድ። ብኸመይ እሞ ክሰምዑ? ኣብ መንጎ ክልቴና ዝኣቱ ሰብ የለን። ኣነ ብጣዕሚ ሕማቕ ስምዒት ይስምዓኒ ኣሎ፣ ይርበሽ ኣለኹ። ኦ፣ ሚኩ፣ ኣነ ስጋብ ሕጂ ክሕግዘኪ ዝጸናሕኩ መሲልኒ እምበር፣ ከምኡ እንተኾይኑ ግን ኣነ ኸይድ። እሞ ንዓባ? እሂ፣ ምስ ምሻ ክትጸኒሐ? ኣነ ብጣዕሚ ይርበሽ ኣለኹ። ሕማቕ ስምዒት ይስምዓኒ ኣሎ። እዚ ኸማን ዓቃብ ኮንኪ እምበር፣ ምሳም ስጋብ ሕጂ ምጽናሕ ኸማን ኣነ ገሪሙኒ እዩ ዘሎ። እሞ ምስኡ ቃል ኪዳነይ ከውርድ። ዳሕራይ ምስ ወዳእከለይ ከኣ ወረቐተይ የውጽእ። ኖ፣ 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 ኖ። ከምዚኣስ ኣይትኸውንን እያ። ዋእ፣ ንሱ ኩሉስ ገዲፈዮ ክኸይድ? ዋእ፣ ሚኩ፣ እንታይ ኢኺ ሓሳብኪ ትፈራረቒ? እንታይ ክንገብር ኢና መሲልኪ? ኣታ እዚ ወዲ ብኣፋ እምበር ተወቂጡ። ገለ ደኣ ገይርላ ከይከውን? ሮባ ዓርከይ፣ ምስዛ ቆልዓ ንፈላለ ወዲእና ኣለና። እንታይ? እንታይ ትዛረብ ኣላ? እንታይ እሞ ክገብር እየ? ኩሉ ነገር ኣብ ከብዳ ገይራቶ። ምስጢራ እኮ ምክፋል ኣብያትኒ። እንታይ ዘይገበርኩ ኣነ? ብዛዕባ ምንታይ ምስጢር ተዕልል ኣለኻ? ብዛዕባኡ እምበር ብዛዕባ መን ደኣ? ብድሕረይ ገዛ ይኣቱ። እንታይ ከም ዝገበሩ ኣይትከዕልኒ። ንዓይ ከይነገረት ከኣ ወፂኣ ተመሲ። እንታይ ሽግር ተበልኩኻ ወላ ሓንቲ እያ እኮ ዘይትነግረኒ። ሳሚ፣ ንሚልካ እባ ማዕረ ክንድዚ ቀላል ጓል ኣይትግበራ። እዚ ዘረባ ብዙሕ ግዜ ክደጋግሞ ሰሚዐካ ኣለኹ። ደሓር እዚ ወዲ ኮነ ኢሉ ክጋገ ይሓስብ ከይህሉ። ንምንታይ ክንርዳእ ኣይንፍትንን? ሮቢ፣ እንታይ ድየ ክብለካ ጸኒሐ? ሳሚ፣ ንኹሉ ነገር ህድእ ኢልካ ተትሓስበሉ ጽቡቕ ነገር እዩ። ኩሉ ገዲፍካ ናብ የማናይ መስመር ዘይትምለስ። ሕጂ ኩሉ ነገር ወዲእና ኢና። ነንሰብና ክንነግር ከኣ ተዘራሪብና ኣለና። እሞ እዚ ኸኣ ዓቢ ጌጋ። ተቐዳዲምኩም ካብ ንሰብ ትዛረቡ፣ ንምንታይ ሽግራትኩም ባዕልኹም ኣይትፈትሕዎን? ኣታ ሮቤል፣ ክንደይ ግዜ እየ ክነግረካ? ንዓይ ከኣ እባ ተረድኣኒ። ሳሚ፣ ንዓይ ንስኻ ዓርከይ ጥራሕ ኣይኮንካን፣ ሓወይ ኩሉ ነገረይ ኢኻ። እዚ ጉዳይ ግን ኣቃሊልካ ኣይትርኣዮ። ሳመይ፣ በጃኻ ስምዓኒ። ንኹሉ ነገር ገዲፍካ ንዓ በጃኻ ናብዛ ጓል ተመለስ። ኣነ ብዝኸድክዎ ቦታ ብኣኹም እንዳተመካሕኩስ፣ ሕጂ ከምዚ ኢለ ክርእየኩም? ንዓ ዘይኮን ስራሕ ኣይስራሕ። እሞ ዓይኒ ሰብ ኮይንና ወደይ፣ ዓይኒ ሰብ ኮይንና፣ እንታይ ዓይኒ ኣባይኩም ደፈን። ሳሚ ሓወይ፣ ሕራይ ጥራሕ በል በጃኻ። ሕጂ ንኺድ ናብ ቀልዕኩም ተመለሱ። ንሳ ኣይትሰምዓካን። ሳሚ ዓርከይ፣ ንስኻ እሺ ኢልካ ተሰሚዕካ ንሳ ንዓይ ክትሰምዓኒ እያ። ንምንታይ ክትሰምዓኒ ዘይትፍትን? ኣንታ ናበይ ኢና ክንጠፍኣሉ? እዚ ወዲ ኣብዚ ከተማ ክሳብ ዘሎ ዋላ ሓንቲ ሰላም ዝርከብ የለን። ንዓኻ ጥራሕ ኣይኮነን፣ ዋላ ንዓይ እኮ የረኻኽበለይ። እምባ፣ ኣታ ሓዲኡ ዶ ዋላ ክንገብሮ? እንታይ? እንዳ ኣላ ድዩ? እንታይ ደኣ እሞ? እቶም ስድራ እዮም ቁሩብ ኣሰኪፎምና እምበር፣ ኣታ ነዚ ደኣ ዋላ ኣብ ገለ መቐበርናዮ። ሳሚ ዓርከይ፣ ስቕ ኢልካ ባዕልኻ ኣይተጽበ። እንታይ እሞ ክንገብር ኢና? ኣኽ። ድሓር እቲ ሓቂ እኮ ምውጻእ ኣይተርፋን። እንዳ ኣላ ድዩ? ንኹላትና እኮ ሳሚ ዓርከይ፣ ተቓዲምና። ንስና ከይድና በዚ ገርና ገዛ። ኣቤት ሳሚ፣ ሓወይ። እቲ ዝሓለፈ ሓሊፉ እዩ። ፍቕርኹም ሰብ ዘዛርብ ከም ዘይነበረስ፣ ኣብ ሕጂ በጺሕኩም ከምዚ ክትኮኑ፣ ሕጂ ከምዚ ኢልኩም ፋሕፋሕ ዝርእየኩም ሰብ ከ? ደሓር ኣብ መንጎ ኩላትና ግሉጽነት ክህሉ ክእል እዩ ዘለዎ። ኣብ ነፍሲ ወከፍ መዓልቲ ዘጋጠመና ዝወዓልናዮ ንነጋገር ከም ዘይነበርና፣ ዋ፣ ሕጂ እኮ ዋላ ሓንቲ ኢና እኮ ዘይንዛረብ ዘለና። ግሉጽነት እኮ ጠፊኡ። እዋ፣ ኣነ ዝገበርክዎ ነገር መቸም የለን። ሓቅኺ ኢኺ። ንስኺ ዘይኮንኪ ጆን እዩ እዚ ኩሉ ነገር ዝገብር ዘሎ። እዋ፣ ንሱ ከማን እኮ ዋላ ሓንቲ ነገር ኣይገበረን። ኢሂ፣ ሕጂ ኸ ክትሕለቕሉ ጀሚርኪ? እዋ፣ ሳሚ፣ ንዓኻ ክሕግዝ ዘይኮነን ከይደቀሰ ዝሓድር ዘሎ። ተንኮል ክፍሕስ ዶ? እዋ፣ ከይደቀሰ ሓድር ኣሎ። ቀስ በሉ በጃኹም። ትማሊ ዝመጸ ዶ ኣይኮነን ጆን? ከመይ ኢሉ ፍቕርኹም ኣትዩ ፋሕፋሕ ዘብለኩም? ናይ ጆን ሓገዝ ዘይተርፈኩም። ትማል ትማል ፍቕርኹም ሰብ ዘዛርብ ዶ ኣይኮነን ነይሩ? እንታይ ትኾኑ ኣለኹም? እስከ እንድሕሪ ተመሊስኩም ረእይዎ ነብስኹም። እዚ ሰብ እዚ ወላ ሓንቲ ክገብር ዓቕሚ የብሉን። ስምዑኒ፣ ናይ ጆን ሓገዝ ዘይኮነ፣ ናይ ፍቕርኹም ውሕስነት ከተደልድሉ እዩ ዝግባኣኩም። ክልቴኹም ትፈልጥዎ ዶ ኣይኮንኩም? ሮቢ፣ ንዓይ ኣብዛ ገዛ መጺኡ እዩ ተላልየኒ። ብድሕሪ ሳሚ ኸኣ መጺኡ ናብዚ ገዛ። ሳሚ ስለ ዘየለስ ውጻእ ክብሎ ማለት ድዩ? ዋ፣ ሰብ እኮ ክብረት ኣለዎ። ኣብ ሓደ መጽሓፍ ዘንበብክዎ ክነግረኩምሲ፣ ኣዳምን ሄዋንን ቻይናውያን ነይሮም እንተዝኸውን፣ ነቲ ቱፋሕ ገዲፎም ነቲ ተመን በልዕዎ። ንሕና ኸ ካብ ሓጢኣት ናጻ ምኾንና። ንሱስ ተፈጸመ። እግዚኣብሄር ንዓና ክብል ዘይኮነን ተሰቒሉ፣ ተገሪፉ። ግን እዛ ዓለም ስቕ ኢልካ በቃ ናይ ረብሓ ናይ ገለ ኮይና ብሓጢኣት ትሳቐያ ዘላ። መን ድሞ ቀይርዎ? ንሕና ዶ ኣይኮናን? ሓሶት፣ ስርቂ፣ ምቕታል ንዓና ንኽሕሸና ኢልና ከም ልሙድ ነገር፣ ከም ጥዑይ ነገር፣ ከም ሰናይ ነገር ተቐቢልናዮ። ስምዑኒ፣ ምስታ ክምርዓዋ ዝሓሰበ ቆልዓ በቃ ተፈላልዮም እዮም ዘለዉ። ኣበያቶ እንድያ? ከይረኸባ እኮ ይቐኒ። ኣይትርብሕ ኢልዋ። ዋ፣ ኣንቲ ሚኩ፣ እንታይ ድና ክንዛረብ ጸኒሕና? ግድን ብረብሓ ክንቀራረብ ኣለና? እዛ ንነብራ ዘለና ዓለም እኮ ግዝያዊት እያ። ኣተሓሳስባና እኮ ነቲ ዝመጽእ ንላዕለዋይ ሰማይ ክንሓስብ ኣለና። ኩሉ ነገር ብረብሓ ተጠሚዱ ድኣ እሞ እንታይ ፋይድኡ? እዋ፣ ሳሚ፣ ኣይትጋገባ። ፈጣሪ እኮ ወሪዱ ኣይኮነን እንካ ንህለልካ ዝብለካ። ብሰባት ገይሩ እዩ ዝህበካ። ጽቡቕ ክትህልዊ ትኽእሊ ኢኺ፣ ግን ርግጸኛ ኣይኮንኩን። እዋ፣ ሮቢ። ብሓቂ፣ ፈጣሪ እኮ ኩሉ ግዜ እዩ ዝገብረልና፣ ግን ምለሱለይ ኣይብለናን እዩ። ናይ ሰብ ነገር ግን ኩሉ ግዜ ልቓሕ ምዃኑ እዩ። ስለዚ፣ ትርኢጽና ዘምጸና ይሕሸና በሃላይ እየ። ክልተ ሰብ ርእስኻ የላን እንተኢሎምኻስ? ክልተ ሰብ የለን ርእስኻ እንተኢሎምኻ፣ ርእስኻ የላን ማለት እዩ። ንዓባ ምስላ ኣይተባላሹ፣ ርእስኻ ሃሰስ በላ እዩ ዝበሃል። ኣታ ሓብተይ፣ ከይትረኽቢ እንዶ ኢለኪ ሓቀይ? ስለ ዝበልካኒ እኮ እሞ እኹል ኣይኮነን። መጀመርታ እዩ ነይሩ ኢድካን እግርኻን ምእካብ እምበር። ኣነ ዓሚጸኪ ድየ? ዋላ ብድልየት ክልቴና ደኣ ይኹን እምበር፣ ክምርዓወኪ እየ፣ ክውድኣልኪ እየ፣ ክወስደኪ እየ ዶ ክትብል ኣይሓደርካን? ኣታ ሓብተይ፣ እዋ፣ ብሓደ መዓልቲ ዝውዳእ መርዓ ኣሎ ድዩ? ንሸዓታ መዓልቲ ከምኡ ኢለኪ፣ ድሕሪኡ ኸኣ በቃ፣ ሕጂ ንዓይ ትብሊ ኣለኺ። ደሓን በቃ ዝግደፎ እሞ ምሳይ ከም ዝተራኸብካ ግን ኣሚንካ ኣለኻ። ሕጂ ግን ፐሬደይ ጠጠው ኢሉ ኣሎ። ስምዕኒ፣ ከምቲ ፋራ ክልምነኪ ዝውዕል መሲልኪ? ጠኒሰ ክትብልኒ እሞ ሽዑ ኣነ ክኣምነልኪ፣ ክእክበኪ፣ ተመርዕየ ክወስደኪ። ከምኡ ዲኺ ትሓስቢ ዘለኺ? ክልቴና ንነዊሕ ከይሓሰብና ስለ ዝገበርናዮ ሕጂ ዝሕሰበሉ ግዜ ኣይኮነን። ኣብ ዓራት እዩ ነይሩ ዝሕሰበሉ። ኣብዚ ዓዲ ዘለኽና ኣጓላት ከመይ ዓይነት ኣጓላት ኢኽን? ሓንቲ እኮ እያ በጋጣሚ ጥዕይቲ ጓል ኣጋጢማ እንተይትፈልጥ። ኩላትክን ለቃዊስ። ነብስኻ ስለ ዘይፈለጥካዮ ጥራሕ እዩ። ኣነ ጆን ሃብታም ስለ ዝኾንኩ ኦሬዲ ሃብተይ ትቆጻጸርዮ፣ ካባይ ወሊድካ ንኸጥርንፈኪ። እዚ ክትራን እዩ ሽኮሪና። ከምዚ ከይትሓስቢ ብፍጹም። ሃራይ ዶ? ናይ ካልእ ኣየገድሰንን እዩ። ኣነ ነግረካ ኣለኹ። ጽባሕ ንግሆ ኣቦ ድለየሉ ዶ ገለ ከይትብል። ወይለይ፣ ወዲ ዲኻ? ኣንታ ጆን፣ ጆን፣ ስለምንታይ ኢኻ ሕቖኻ ትበኒ ዘለኻ ዝገበርካ ምስ ገበርካ? ንኽልቴና እኮ ሓደ እዩ ዝበጽሓና። ንስኺ እውን ደስ ኢልኪ ኢኺ ጌርክዮ መስለኒ። ተኸይፍኪ፣ ኣነ እውን ተኸይፈ፣ ተኻይፍና። ኣኸለ፣ እንታይ ደሊኺ ካብዚ ንላዕሊ? እሞ ስለምንታይ ዘይንቕጽሎ ኣታ ጆን? ነየናይ? ነቲ ምኽያፍ? ሬድዮ ጠጠው ኢሉ ኣሎ። እሞ ፌርማታ ተጋጊለ እብለኪ ኣለኹ። ተኺኢልኪ ግን ቀጽል በልዮ። ስማዕ ኣታ፣ ፌርማታ ኣስተጋግኻ ንስኻ ኢኻ። ነታ ክምርዓወኪ እየ ዶ ገለ ዶ ትብላ ዘለኻ ጓል ከይደ መርዓኻ ፋሕፋሕ ተዘየቢለዮ ኣነ ኣይኮንኩን። ስምዕኒ፣ ኣነ ኸኣ ኣብቲ ማህጸንኪ ዘሎ ቆልዓ ፋሕ ዘቢለዮ ጆን ኣይኮንኩን። ሃራይ? ሰምዒ ኣለኺ ዲኺ? ሕጂ ሃለሎ ገዲፍኪ ዘምጻእኪ ጥራሕ ግበሪ። ንዓይ ከኣ ከይትረኽብኒ። ጠፊእኻ እንዲኻ ሳሚ? ኣንቲ ሳራ ሓፍተይ፣ ኣብዛ ጥቓ ከለና ተጣፊና። የጋጥም እዩ። እሞኸ? ኣቲ ሳራ ሓፍተይ፣ ጠፊእና ዶ? ከመይ ቀኒኺ? ኩሉ ሰላም ድዩ? ኣለና ሳሚ ሓወይ። ኣቲ ክንደይ ግዜ እኮ ኢኻ ክመጽእ ዝብል፣ ግን ናባኺ ክብገስ ከለኹ ገለ በቃ ብእግረይ ይሕዘኒ። ከምኡ እንድዩ። ብገለ ኣጋጣሚ ተዘይተራኺብካ ከኣ ኣዲስ ኣበባ ኣይራኸበካን እዩ እኮ። ናይ ብሓቂ። እሞ ሳራ ሓፍተይ፣ ዓድኻ ከመይ ይሰማማዓኪ ኣሎ? ማለተይ ናብራ ስደት ገልጠምጠሙ ከርተቱ ለሚድክዮ ዶ? ኤእ፣ ዝሃበካ ተቐበል እዩ ሳሚ ሓወይ። ካብ ወረድኻ እንታይ ይግበር? ኤእ፣ ሳስ ናይ ብሓቂ። ካብዚ ወረ ዝኸፍእ ኣይምጻና። ኣቲ ሳሪ ሓፍተይ፣ መወዳእትኡ ደኣ እዚ ኩነታትኩም ምስ ጆን ከመይ ይኸውን? እንታይ ማለትካ ኢኻ? ማለተይሲ ጆን ትርእዮ ኣለኺ። ከም ዕቡድ ድዛረቦን ድሕዞን እዩ ጠፊእዎ ዘሎ። ሳራ ሓፍተይ፣ እንተዘይተጋግዩ ጆን ናብዚ ዓዲ መምጺኡ ማለተይ ምሳኺ ሓዳር ክገብር እዩ ሓቀይ? ሕጂ ተሓጋጊዝና ናብ ልቡ ንምለሶ ኣይመስለክን? ኣነ እኮ ንኹሉ ነገር ምተጻወርክዎ ነይረ። ቀዳማይ ነገር ኣንነት ኣለዎ። ንሱ ከይኣኽሎ ኸኣ ሓንቲ ለይቲ ኣብዚ ገዛ ከይሓደረ ምስ ሓንቲ ክዕንድር ሓዲሩ። ቴክስት ጽሒፋትሉ ብዓይነይ ርእየዮ። ተመሊሱ ንሱ ኸኣ ምስ ሳሚ ዓርከይ ሓዲረ ኢሉ ኸኣ ሓሲኒ። ኣቲ ምስታ መሓዛ ሮቢ ድዩ? እንታይ እሞ ፈሊጠ? መን ኢኸ እቲ ሮቢ? ሓደ ዓርክና እዩ። ግን ደሓን ሳራ ሓፍተይ። ማለተይ እዚ ወዲ ተጋግዩ እንድዩ። ብሕሉፍ ከኣ ኣይንፍረዶ። ማለተይ ንዓና ከኣ ፈራዲና ከይፈርደና። በጃኺ ንሓግዞ። ሳሚ፣ ክሕገዝ ዝግብኣኒ ኣነ እየ። ንሱ ዓርክኻ ኮይኑካ ኣብ ግዜ ጸገሙ በሪ ገዛይ ከፊትካ ኣቲኻ። ኣነ ከይደንግጸካ እንዴ? እቲ ንዕኡ ክጽበ ዘሕለፍክዎ ዕድመይን ግዜንከ? ኣነ ከይደንግጸካ እንዴ? ንሱ ንዓይ ገዛ ዓጽዩ ነዚ ከተማ ኣይትጽርኒ ይብሎ ኣሎ። ህዋ፣ ኣነ ከ መሓዛ ቤተሰብ የብለይን ድዩ? ዋንታ ከመይ ከመይ ድዩ ኮይኑ ዘሎ እዚ ሰብ? ከምዚ ዓይነት ዘረባ እንድሕር ደኣ ሒዝካለይ ትመጽእ ተኾንካ፣ ኣሰር ዓርክኻ ስዒብካ ክትከይድ ትኽእል ኢኻ። ስምዕኒ እሞ ሳራ ሓፍተይ። ዝስማዕ ዘረባ ዶ ሒዝካ መጺኻ ኢኻ? ዋ፣ ቁሩብ ከይትሓፍሩ እንዲኹም? ሳራ ሓፍተይ፣ እዚ ወዲ ካብ ድመጽእ ንዓይ ዋላ እዛ ናይ እዝግሄር ሰላምታ እዩ ከሊኡኒ ዘሎ። ደሓር ከኣ እቱ ምስ በለ ብዙሕ ነገራት ኣስተብሂለሉ እየ። ማለተይ ኩነታቱ ተቐያይሩ ኣሎ። ደሓን፣ ኣነ ዓርከይ ክረክብ። ንስኺ ከኣ ናይ መጻኢ መናብርቲ ክትረኽብሲ ዓቕሊ ዘይንገብር፣ ዘይንሕግዞ ነዚ ወዲ። ደሓር ከኣ ሳራ ሓፍተይ ክትፈልጥዮ ዘለኪ ነገር፣ ቁሩብ ከኣ ንዓይ ክትርድእኒ ፈትኒ። ኣነ ናትኪ ጸግዒ እምበር ናቱ ጸግዒ ኣይኮንኩን ዝኸውን ዘለኹ ሕጂ። ናተይ ጸግዒ እንድሕር ደኣ ኾንካ፣ ናይ ዓርክኻ ተግባራት ክጻወሮ ስለ ዘይክእል ኣፍካ ጥራሕ ሓዘለይ። ንዓይ እዚኣ ተጌርካለይ በቃ። ሳራ ሓፍተይ፣ ዘይርድኣኒ መዓስ ኮይነ? ደሓር ከኣ እኮ ንዓኺ ክሕሸኪ፣ ንዓኺ ክጥዕመኪ ኢለ እምበር፣ ካብ ንዓኺ ዝበደለኪ እኮ ንዓይ ዝበደለኒ ይኸፍእ። ግን ደሓር ከኣ ጽልኢ ብፍቕሪ ኢኻ ክትድብሶ ዘለካ እምበር፣ ካልእ ኣይኮነን። ደሓር ከኣ ናትኪ ጽቡቕ ደልየ። ሎሚ ግን በቃ፣ ኩሉ ሰብ ንዓይ ስምዓኒ እምበር፣ ንዓኻ ክሰምዓካ ዝብል ተሳኢኑ። ቁሩብ ከኣ እባ ንዓይ ክትሰምዕኒ ፈትኒ ሳሪ። ህዋ፣ ሳሚ! ልዕሊ ዓመት ጌርና ሓንቲ መዓልቲ መጺኻ ከመይ ኣለኺ ኢልካኒ ትፈልጥ ዲኻ? ሕጂ ግን ጉዳይ ዓርክኻ ዓጢጥካ መጺኻ። ዋይ ጸሓይ። ሚኩ፣ እንታይ ደኣ ክሳዕ ሕጂ ከድክን ዲኺ? ወጺአ ምሽ ኢልክኒ? ይወጽእ ኣለኹ እምበር ሕጂ። እንታይ ደኣ ኣበይ ውዒልካ? እቲ ሓደ ዓርክና እንድዩ ተጸሊኡ ሳክት ምስኡ ዘረባ ሒዛ ኣይተረድኣኒ። ዋእ። እንታይ ደኣ ሰብ ዝርከብ ኣለኒ ኢኻ ኢልካኒ ነይርካ ምሽ? እወ፣ ምስ ረኸብክዎ እንድየ ብኡ ገይረ ከይደ ምስኡ። እንታይ ድየ ክብለካ ደልየ ነይረ ሳሚ ሓወይ? ንዕባ ኪዲ ከይመስየኪ ቀልጢፍኪ ክትምለሲ። ደሓን፣ ኣይድንጉን እኮ፣ ቀልጢፈ እየ ክምለስ። ንሮብን ንሜርን ተቀራረብናዮም ከመይ ኮይኑ ይስምዓካ? ክላእ፣ ኣቲ ሜሪ ምስኡ የላን በጃኺ ኢለኪ። ኩሉ ሃማን ቀልባን ምስ ጆን እዩ ዘሎ። እዋ፣ እሞ ንሕና ነረድኣ፣ እሱ ይኮነክን እዩ፣ ሮቢ እዩ ጥዑይ ሰብ ንብላ። ከም ሓሳብ ደኣ እኮ ጽቡቕ ኣለኺ ሚኩ፣ ግን ኣብዚ ሕጂ ግዜ ክሰምዓና ኣይትኽእልን እያ። ደሓን ቁሩብ ዘፍ በለላ። ጆን ከኣ ይፍለጥኒ፣ ዋላ ዓዱ ይምለስ ይኸውን፣ ድሕሪኡ ከኣ ቀስ ኢልና ንዛረባ። እዋ፣ ግን ሮቢ ናይ ብሓቂ ዘፍቅራ ተኾይኑ ንምንታይ ክሳብ ክንድዚ ግዜ ይወስድ ኣሎ? ቀልጢፉ ዘይሓታ? ንሱ ደኣ ኩሉ ብፈጣሪ እዩ ዝውዳእ ኢሉ ኸውን፣ ደሓር ከ ናበይ ከይትኸድኒ ኢሉ ሓሲቡ ኸውን። እሞ ሕጂ ዶ ደኣ ሓይሽ? ኤእ፣ እዚ ዶ መጺኡ እሞ ንሱ በጃኺ ኢለኪ። እዋ፣ ጓል እኮ እያ። ብዙሕ ጠማቲኣ ሓደ ካብ ወሳዲኣ። ሮቢ ኸኣ ንውዕ ትኸውን ጓል እኮ ይስእን እዩ። መን ይፈልጥ ከኣ ምስ ተመነዋ ኸኣ ባዕላ ትምለሶ ትኸውን። ይፍጠረሉ ሮቢ ሽኮር። ወረ ይትኸዲ እንዲኺ ኣብዚ ኮፍ ኢልኪ እኮ ወረ ሒዝኪ። መዓስ ዳ ክትምለሲ ኢኹም? ጌና እኮ ዘሎ ሰዓት። ግዜ ኣይኸለን። ናበይ ዲኺ? ክምለስ እየ ቀልጢፈ። ኣነ ግን ነግረኪ ኣለኹ ከይተምሲ። ኣይምስን እየ ቀልጢፈ እየ ክመጽእ። እወ ኣይፈልጥን እየ። ተምሲኺ ከኣኒ ኣብታ ደምሰኺያ ትሓድሪ። ደሓን ቀልጢፈ ክመጽእ እየ። እዋይ ጸሓይ። ዝሓሰብናዮ ብዘይ ጸገም ከም ንዛዝም ርግጸኛ እየ። ብኸመይ? እዋእ፣ ንህለክ ናብ ገጽኪ ናይ ሓጎስ መንፈስ ኣንብብ ኣለኹ። እወ፣ ከምኡታት እዩ። ኣነ ከማን ብኸመይ ክነግሮ ኢለ ሕርብት ኢልኒ እምበር፣ ምሽ ብቐዳማይ ንሮቤል ዓርኩ መጺኡ፣ በቃ ከም ቀደምኩም ይሕሸኩም ገለ ምስ በለኒ፣ ኩሉ ነገር ፍኹስ ኢልኒ በቃ። ኦ፣ ብጣዕሚ ጽቡቕ። ርኢኺ፣ ኩሉ ሻዕ ተጠንቂቕካ ትገብሮ ነገራት ኣብ ዓወት ዘውድቐካ። ናተይ ናትኪ ርክብ ከኣ ክመዝልና እዩ። ብሕቡእ ክኸውን ኣለዎ። ሎሚ መዓልቲ ናይ ደስደስ ሙሉእ ተኸነምሳ ኢና፣ እሺ? ካብዚ ንላዕሊስ ኣየምስን እየ። ምኽንያቱ ክወጽእ ከለኹ ቀልጢፍኪ ተመለሲ ኢሉኒ። ናበይ ኢልኪ ኣማኽኒኺ? እንታይ ደኣ ገይረዮ? ናበይ ኢኺ ክብለንን ቻው ክብሎን ሓንቲ ገይረያ። ከይተምሲሉ ኸኣ ተፋኒኒ። እወ፣ ሳሚ ፋራ። ሰበይቲ ካብ ቅድሚ ዓይንኻ ዝሓመጥነት ይገብራ እያ። እንታይ ደኣ ክሳድካ ጠዊኻ ትዛረብ? ክሰምዕ ጸናሕካ እንዲኻ። ዘይሰማዕኩኻ፣ ትሕቲ መልሓስካ እኮ ኢኻ ክትዛረብ ጸኒሕካ። ክነግረኪ፣ እቲ ወረቓቕቲ ኸኣ ጀሚረ ነይረ፣ ግን ናይ ስደተኛ ወረቐት ከድልየኪ ናይ ግድን። እሞ እንታይ ጸገም ኣለዎ? ዘየምጽእ። ኖ፣ ኣነ ዘተሓስበኒ ዘሎ እኳ ክልቲኦም ከም ሰብ ሓዳር ኣብ ሓንቲ ዳታ ኢኹም ዘለኹም። ስለዚ እንታይ ተገበርና ሓይሽ? ናይ ክልቴና ወኪል ኮይነ የምጽኦ፣ ግን እዚ ምስጢር ክኸውን ኣለዎ። ሳሚ ከይፈለጠ። ብድሕሪኡ ምስ ወዳእና ኸኣ ቻው ከይበልክዎ ይወጽእ ኣነ። እንታይ ደኣ ሜሪ ቁሪ ዲኣትኪ? እዋይ፣ እንታይ ኣታ ረቢ ሓወይ ቁሪ ይመስለኒ። ቅርጥማት፣ ስለ ቀጨውጨው በቃ፣ ግርግር ተምላስ ከኣ እንታይ ገይርለይ ነይሩ ከም ገለ ንጽለኣካ። ቁርን ፍቕርን እኮ ዕግርግር እዩ ዘብል። ናይ ጥንሲ ምልክት ከኣ ዕግርግር፣ ተምላስ። ዋእ፣ ጠኒሰ ዶ ኢለካ ኣነ? ጠኒስኪ ኮንክን እኮ ኢለኪ። ግን እቲ ምልክታትስ ናቱ እዩ ዝኸውን እኮ ኢለኪ። ኣነ ኣምሊሰ ኢለካ? ኣነ ኣምሊሰ? ጥንሲ እኮ ዘምልስ። ውይ። ሜሪ፣ ሕማቕ ኣለኹ፣ ሕክምና ዶ ክወስደኪ? ኖ፣ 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 ማይ ሃበኒ፣ ማይ ክሰቲ። ኣታ ረቢ ሓወይ። ዓደስ ተበሊዐ ከምኡ እዩ ዝገብር። እሞ እቲ ሜሪ ዓደስ ከም ዘሕመኪ እናፈለጥኪ ንምንታይ ትበልዕዮ? ኣንታ በጃኻ ርኸብዮ ኢሉኒ። እንኪ በሊ ማይ ስተዪ። ዓደስ ዝበልዐስ ጨጓራ የሕምኒ እምበር ዕግርግር ዝብል ሰሚዐ ኣይፈልጥን እየ። ኣንታ ሓወይ፣ ንዓይ እሞ ተምላስ እዩ ዝገብረለይ ዘሎ። ሜሪ፣ ንዓይ ስምዕኒ፣ ግድን ቸክ ክትገብሪ ኣለኪ። ደሓን ዲኻ? ኣይገብርኒ፣ መድሃኒተይ ባዕለይ እየ ዝፈልጦ። እንታይ ድየ ክብለካ ጸኒሐ? ሜሪ፣ ዓደስ እኮ ኩላትና ኢና ንበልዖ፣ ግን ዕግርግር ኢሉና ኣይፈልጥን እዩ። ንዓኺ ግን ከመይ ገይሩ የምሊስኪ? ውይ፣ ንዓይስ ኣይሰማምዐንን እዩ። እሞ ናይ ጥዕና ጸገም ጌርኪ ኣለኺ። ግድን ሕክምና ክትከዲ ኣለኪ። ኦሆ፣ ኣንታ ሓወይ፣ ኣነ እኮ እየ ባዕለይ ዝፈልጣ ነብሰይ። ኦ፣ ሕራይ በሊ። ኣነ ግን ሓልዮትኪ እኮ ይዛረብኒ። ስምዓኒ እንዶ ግዳ። ናይ ደሓን ዲኻ ደኣ መጺኻ? ጠፊእካ ዶ ኣይቀነኻን? ገጽ እንዲኺ እሞ ከሊእክኒ። እዋ፣ ሎሚ ደኣ መን ገጽ ሂብካ መጺኻ? ኣነስ ክኽእሎ እየ። ንነብስኺ ጥራሕ ገጽ ሃብዮ። ኣላ ረቢ፣ እሞ ቡን ዶ ንስተ? ዋይ፣ ኣነስ ይኣኽለኒ። ኣታ ስተ ደይ መዕለሊ እዩ ዝኾነና። ሜሪ፣ ሎማዓንቲ ቡን ኣብዚሐ ኣለኹ። ሕደር ከም ዘይብለካ መቸም ርዱእ እዩ። ግን ደሓን ነዕልል፣ ቡን ሰቲኻ ትኸይድ። እቲ ሓደርኩስ ገዛ ሓፍተይ ዶ ኣይኮነን? ኣሰይ ረባ ሓወይ፣ ሓፍተይ ከኣ ክትብለኒ ጀሚርካ። ኣብ ዘይሰማዕካ ደብሪ ኣይትማለል እዮም ዝበሉ ኣቦታት። ከምኡ ሓይሽ። ግን ብኸመይ ዲኻ ከተውጽኣኒ ትሓስብ ዘለኻ? ጽቡቕ፣ እንታይ ክንገብር ኢና መሲልኪ? ኣነ ንዓኺ ናይ ስራሕ ኢንቪቴሽን ከውጽኣልኪ እየ። ዝኾነ ስራሕ ተለካ ኸኣ፣ ዝኾነ ዓይነት ሰብ ከተውጽእ ትኽእል፣ ኣብቲ ጸገም የብሉን። ኡፍ፣ ብዝኾነ ይኹን ጥራይ ይውጻእ ካብዚ ዓዲ። ማራ እየ ጸሊኤዮ ዘለኹ። እሞ ሎሚ ደኣ ካብዚ ኸኣ ውጽእ ናብ ካልእ ዜና ብሓንሳብ። ኖ፣ ኖ። ሎምስ ከይተምሲ እንዳበለኒ ስለ ዝወጻኹ፣ ንዑ ኸኣ ጽቡቕ ኣይስምዖን እዩ። ካልእ ግዜ መደብ ጌርና ይሓይሽ። ግን ማራ ኢኺ ትፈርሕዮ። ግዝ እንታይ ክትፈርሐሉ ኢኺ በሊ እስኪ? ንዑ ኣይኮንኩን እኮ ዝፈርሖ። ነቲ ሰብ ኣኪበ ዝኣተኽዎ ሓዳር ብዘይ ሰብ ከይብተን እየ ዝፈርሖ። ክላእ፣ ምስ ሳሚ ኸኣ ሓዳር ጌርክዮ? ንሱስ ብኻ ተሪፈኪ። ኣብ ዓለም እኮ ዕጫኻ ኢኻ ተልዕል። ኣነ ኸኣ ምስ ሳሚ ክምርዖ ዕጫይ ኮይኑ። ከመይ ማለት ዕጫ? ንዓባ ኣይትጋገዪ። ምስ ዘዝበለካ ሰብ ክትወዲ እኮ ትኽእል ኢኻ። መን ደልዩ ክሳድኪ ወጢጡ ንዒ ተመርዓዊ ዝበለኪ? እታ ምስኡ ዝወዳእክላ መዓልቲ ደኣ እምበር ከም ገለ መዓልቲ ኮይና። ኣይተዓደሎን። ግን ኣብ ካናዳ ገለ ተዝህሉስ ከምዚ ሕጂ ንብሎ ዘለና ዶ ምበልናዮ? ንዓባ ኣይትጋገዪ። ዓዲ እምበር ርእሲ እኮ ኣይቀየረን ሰብዚ። ኣብ ኤርትራ ከምኡ ኣሎ፣ ስጋ ሕጂ ከምኡ ኣሎ። በቃ። ኣታ እሞ በል ክኸይድ። ኣብ ኣፍ ደገ ኮይኑ ክጽበየኒ እዩ ሎማዓንቲ። ሚኩ፣ ቅድሚ ምኻድኪ ግን ኣብ ቀጻሊ ርክብና ከመይ ይኸውን? ከመይ ማለትካ? ኣነ እኳ እቲ መስርሕ ጀሚረ እየ እንዴ፣ ናትኪ ጥራሕ ተሪፉ ዘሎ። ኦኬ፣ ተረዲኡኒ ኣሎ። ብምስጢር ጥራይ ቀልጢፍካ ወድኣዮም። ሚኩ ሽኮር፣ እስኺ ግን ናተይ ትኾንኪ ጥራይ። ንሱ ኸኣ እሞ ናባይ ግደፎ። ቻው፣ ኣቲ ረሲዐልኪ ኸኣ። ምሳ ሳራ ኸኣ ዝኾነ ርክብ ጀሚሮም ኣለዉ መስለኒ። እዋእ፣ ብኸመይ ፈሊጥካ ደኣ? እንድዒ፣ ዓንተወይ ግን ካብቲ ገዛ ክወጽእ ርእየ ነይረ። ኦኬ፣ ደሓን ክኸውን ይኽእል እዩ። ንርኣዮ እሞ ቀስ ኢልና ኸኣ ነዕልለሉ። ጽቡቕ ሓሳብ እዩ፣ ከምኡ ሓይሽ። ቴንክ ዩ ረቢ ሓወይ። ኣብ ጎነይ ኮንካ ሕጂ ብዙሕ ነገር ክትሕግዘኒ ኢኻ። እምበር ንዓይሲ ከምዚ ትርእዮ ዘለኻ ህይወት ትኸብደኒ እያ ዘላ። ጸገም የለን። ኣብ ጎንኺ ኣለኹ፣ ኣይፍለየክን እየ። ግን ሎማዓንቲ ብዛዕባ ጆን ኣየዕለልክንን። ጆን? እዋ፣ ሜሪ፣ እንታይ ደኣ? ስቕ ኢልካ በጃኻ። ስቕ ኢልካ እወ። ኣየናይ ስቕ ኢልካ? ኩሉ ናቱ ጉዳይ። ሜሪ፣ ደሓን ዲኺ ስቕ ትብሊ ትጭነቒ? ኣብ መንጎ ተስግሊ። ሕጂ ኸ እንታይ ድልኪ? ከም ቀደመይ። ወላ ሓንቲ ሓድሽ የለን። ኣታ ረቢ ሓወይ፣ ጽቡቕ ምሽ ጸኒሕና? እንታይ ክትገብር ኢኻ ከልዒልካዮ? ደሓን በቃ ንግደፎ። ኣታ ረቢ ሓወይ ቡን ክገብር ኣማሲኻ ትኸይድ። ዋ ኣቲ ሜሪ መሲ እንዲ ኣንዳ ክኸይድ እምበር። ወይ ኣንታ በጃኻ ቡን ስተ መዕለሊ ኾነና ነዕልል። ሜሪ ሎማዓንቲ ቡን ኣብዚሐ ኣለኹ። ብሓቂ? እሞ ቢራ ዶ ይሕሸና ወይ እንታይ ኢኻ ትሰቲ? እንታይ ግድን ክሰቲ ክኽእል ኣለኒ? እወ መዕለሊ ኾነና። ግድን ካብ በልኪ ደሓን ዋይን ይሕሸና። ወይ በቃ ሕራይ ጽቡቕ ዋይን ካብ ኖ ኖ ኖ ንስኺ ክፈሊ። ኣነ ከይደ ባዕለይ ገዚአ ክመጽእ እየ። በቃ ሕራይ ከምኡ ግበር ረቢ ሓወይ።